ብስምላህ ራሕማን ራሒም። ኣሰላሙ ዓለይኩም ወራሕመቱላሂ ወበረካቱ። ካልኣይ ተመሊሰኩም ተቋሪፃ ሓንቲ ወይ፣ ግን ሓንቲ ስራሕ ነይራትኒ ወዲአ፣ ሕጂ ይምለስ ስለ ዘለኹ፣ እቲ ቆፅሊ ምኸርእየኩም ቦታ ከመይ ፅቡቕ ምዃኑ። ራእይዎ ከምዚ እዩ ሕጂ ለምለም ኮይኑ ዘሎ ኣብዚ ሳመር። ብጣዕሚ እዩ ደስ ዝብለካ። ቁሩብ ትለይ ሓደ ሓደ ኮመንት ርእየ ኣብቲ ናይ ክመጽእ እየ ብዛዕባ እታ ኮመንት ክዛረብ ዝደለኹ፣ ኢለኩም ሲ በጃኺ ብዛዕባ እዚ ኣቲኺ ትዛረቢ ገለ ትብሉ ጽሒፍኩም ነርኩም ገሌኹም። ኣነ ብሰራሓተን ማለት ሲ፣ እንታይ እየ ክብለኩም ደልየ፣ ንዝኾነ ነገር ሲ ንክትዘራረበሉ ሲ ክንስከፍ የብልና። ምኽንያቱ ራእይዎ ክጽብቕ እዚ ቦታ ደስ ክብል። ዘሰክፍ የብልናን። ወዓለይኩም ሰላም ወራሕመቱላሂ ወበረካቱ። ስጋብ ዝቆጽል ዝሓልፍ እሞ ዳሕራይ ናበይ ክገብራ እየ። ዘሰክፍሲ የብልናን። ምኽንያቱ፣ ኩሉ ግዜ ዝመጽእ ነጥብታት ክትዘራረበሉ ኣለካ። ካልእ ዩቱበርስ ድሕሪ ኢኹሞም ኮንኩም ብዛዕባ ኮመንት ኣንቢቦም፣ ይዛረብሉ እዮም። ኖርማል እዩ። እዚ ኮመንት እዚ ከዓ ሕጂ ስቕ ኢለ ንዓ መሪፀ ዘይኮንኩሲ ተደጋገሚ ስለ ዝመፀትኒ፣ ብፐርሶናሊቲ ደው ኢሎም እውን ዝዛረቡኒ ሰባት ስለ ዘለዉ ብዛዕባኡ ንዑ እየ ክዛረበሉ ደልየ። ትርእይዎ ኣለኹም እዚ ጫካ ደስ ክብል፣ ደስ ኣይብልን? ያ፣ ኦኬ፣ ኣበይ ክመልሳ ሕጂ? ንምንታይ እየ ክዛረበሉ ደልየ? ተደጋገመ፣ ዘረባ፣ ካብዚኦም፣ ጎረባብትና ዝመጽእ እንዲ ዘሎ ስጋብ ሕጂ፣ ብርግጽ እሳቶም ጥራይ እቲ ሓሳብ እሳቶም ጥራይ ኣይኮነን፣ ዝዛረቡሉ፣ ካልእ ሰብ እውን ካብቲ ናህና እውን፣ ኣይሰኣንን እዩ ማለት እዩ። ኣይወ፣ እዚ ቆጽሊ ክጽብቕ ከሎ። ከምዚኣ ትመስል ስዊድን ሳመር። ሕጂ ሲ፣ ንምዝራብ ሲ ክንሰኣቕ የብልናን፣ ክንስከፍ የብልናን። ኣይወ፣ እዚ ብምሉኡ ከምዚ ክትሪኦ ከለኻ ማለት ክልቲኡ ጎኒ እዩ እቲ ቆጽልታት። ያ፣ ዝኾነ ኮይኑ። ኣነ ደስ ስለ ዝብለኒ ንዓኻትኩም ደስ ክብለኩም ትርእይዎ ኢለ እየ። እወ፣ ንምንታይ ኢና ክንዛረበሉ መስለኩም? ናይ ግድን እዩ ክንዘራረበሉ ዘለና። ምንም ዘሰክፍ የብሉን። ምኽንያቱ ተዛሪብካሉ ትኸድካ፣ ኣርባዕተ ነጥቢ ኣቕሚጥካሉ ትኸይድ። እንታይ እየ ከልዕለሉ ደልየ ብዛዕባኡ ክዛረብ ከለኹ፣ ሓንቲ ደው ኢላ ሓደ እዋን ከምኡ ኢላትኒ። ደው ኢላ ዳሕራይ እኳ ብዙሕ ምስ ተዛረበትኒ ገለ ብሎክ ገይረያ እምበር፣ ፍርቂ ፍርቂ እያ ትኸውን፣ ወላ ኤርትራዊት ምልእቲ እያ። ንስኺ ኣብ መንጎናን ኣብ መንጎ ክርስትያን ኣሕዋትናን ክተባእስና ትደሊ ኣለኺ፣ ገለ መለ ኢላ ተዛሪባትኒ። ኣነ ኢለያ፣ እንታይ ኣለኒ ኣነ ዘባእስ ኢለያ። እንተኽኢልኪ እምበኣር እቶም ክርስትያን ናይ ዓድኺ ዝቐትልዎም ዘለዉ ነቶም ክርስትያን ኣሕዋትና ኣይትቕተልዎም ኢልኪ እንዶ ደኣ በጃኺ ጠጠው ኣብልልና። ንሕና ማንም ትግራዋይ ኣስላማይ ይኹን ክርስትያን ይኹን ክቕተል ኣይንደልን ኢና ኢለያ። ሕጂ እቲ ኣፈላላይ ዘለዎ ተረኣእያና ስነ ልቦናና ክንዛረበሉ ኣለና። ምኽንያቱ ቅድሚ ሕጂ ስለ ዘይተዛረብናሉ፣ ስለ ዘይፈልጡና እዚኦም ህዝቢ እዚኦም፣ ትግራዋይ ብቆማልን ብዓጋመን ብረሳሕን ብደንቆሮን ብገለን እንዳገበሩ ስለ ዘፋልጡና ኩሉ ግዜ፣ ንሕና ሕጂ ኢና ነፋልጥ ዘለና ብዛዕባ ነብስና። ዝግሩ እንድሕር ኮንኩም ኣብታ ናይ መጀመርታ ጦርነት ምስ ጀመረት፣ እንታይ ኣለኪ ትዛረቢ ምስ በሉና፣ ኣነ ኢለዮም እየ። ንሕና ስጋብ ሎሚ 30 ዓመት ሰሚዕናኩም ኢና። ኤርትራ፣ ኤርትራ፣ ኤርትራ ክትብሉ ብዛዕባ ናትኩም ጸገም፣ ብዛዕባ ናትኩም ኢና ንሰምዕ ነርና ስጋብ ሎሚ። ንሕና ተዛሪብና ኣይንፈልጥን። ኣብዚ ናይ ጸገም ግዜ ማለት እዩ። ቅድሚኡ ድማ፣ ኣነ ቆልዓ ኮይነ ከማን ኣይርሳዕንን እዩ። ቆልዓ ኮይነ ከማን ኣይርሳዕንን እዩ። እቲ ናሃቶም ግፍዕን ዘረባን፣ ንዝክሮ ኢና። ኩላትና ንዝክሮ ኢና። ኩሉ ሰብ ይዝክሮ እዩ። ስለዚ፣ መንነትና ኣይፈልጡናን እዮም። ስለዚ ክነፋልጦም ኣለና፣ ክንነግሮም ኣለና። ንሕና ቅድሚ ሕጂ ስለ ዘይተዛረብና፣ ስለ ዘይነገርና፣ እዚ ኩሉ ንዓና ከካፍኡ ከለዉ፣ ብዙሕ ነገር ብዛዕባና ክዛረቡ ከለዉ፣ ብህዝቢ ትግራይ ይኹን ብናይ መንግስቲ ትግራይ ይኹን ስለ ዘይተኸላኸለ፣ ኩሉ ግዜ፣ ሱቕ ደሓን ግደፍዎም፣ ንንዓቆም፣ ኣበይ ከይበጽሑ እዮም፣ እንታይ ከይገብሩ እዮም እንዳተባሃለ፣ እዚ ኩሉ ተግባር ተገቢሩ ዘሎ ማለት እዩ። ስለዚ ንሕና ኣብ ሰዓት እዚ ብዛዕባ እንኳን ዶ ብዛዕባ ሃይማኖት እዚ ዓቢ ነገር ኣልዒሎም ሲ እንታይ እዩ ንሕና ሲ፣ ኣብቲ ጽሑፍ ጌራቶ ዘላ ሲ እስኹም ኣስላም ሲ ካብ ኣስላምኩም ኣይትሓልፉን። እንታይ ማለት እዩ ካብ ኣስላምኩም ኣይትሓልፉን? ንሕና እኮ ኣብ ዓድና ኣብ ሃገርና ክልቲኡ ሃይማኖት ሰብ መሪጹ እዩ ኣስላማይ ክርስትያን ዝኸውን። ሕጂ ብሰዓት እዚ ከማነይ፣ ንመጻኢ፣ ካብ ትግራይ ይኹን ካብ ካልእ ይኹን ዝኾነ ኣስላማይ ክኸውን ይኽእል እዩ፣ ናብ ካልእ ሃይማኖት ክቕይር ይኽእል እዩ፣ ነናቱ መብቲ ኣለዎ እዩ። ግን ንሕና ከም ወዲ ሰብ ንቐደም ክንከባበር ክንክእል ኣለና። ንስኻትኩም ተኽብርዎን ተሕስርዎን በቲ ሃይማኖት ኢኹም ተሕስርዎን፣ ተኽብርዎን። ኣነ እኮ ወላ ኣስላማይ ኮይኑ ዘየኽበረኒ እኮ ኣየኽብሮን እየ። ኣስላማይ ስለ ዝኾነ ኣይኮንኩን ዘኽብሮ ኣነ፣ ንዓይ ሕማቕ እንዳፈደየኒ ወይ ሕማቕ እንዳረኣየኒ፣ ብሕማቕ እንዳረኣየኒ። ስለዚ ከመይ ገይሩ በቲ ሃይማኖት እኮ፣ ሃይማኖት ንምንታይ ሃይማኖት? ሃይማኖት እኮ ቅድሚ ኩሉ ነገር ይመጽእ እዩ። ቅድሚ ሕጊ፣ ቅድሚ እዚ ኩሉ ምዕባለ ዘሎ እኮ ጋና ወዲ ሰብ መጀመርታ ክመጽእ እንከሎ እኮ ረብል ዓለሚን ብኩሉ ሃይማኖታት ዝመጸ፣ ብኩሎም ኣንብያታት ዝመጸ ስርዓትን ሕግን ኣደብን ከመይ ገይሩ ወዲ ሰብ ይከባበር፣ ከመይ ገይሩ ጽቡቕ ስራሕ ይሰርሕ፣ ከመይ ገይሩ ናብ ጽቡቕ መንገዲ ይኸይድ፣ ንሸይጣን ክሰምዕ ከም ዘይብሉ። ቀደም እኮ ዋላ ሕጊ ከይተሓገገ ከይተበለ እንከሎ እኮ ደቂ ሰባት እኮ ኮፍ ኢሎም ክንደይ ዝረዳድኡሉን ክንደይ ዝገብሩሉን ኣብ ናይ ሓዳር ይኹን ኣብ ናይ ጉርብትና ይኹን ኣብ ናይ ወዲ ሰብሲ ኣብዚ ሕጂ ተራቒቑ በጺሕዎ ዘሎ ስጋብ ዝበጽሕ እስከ ክንደይ፣ እንታይ እዩ ዝበሃል? ክንደይ፣ ኣምጹለይ፣ ክንደይ ስጉምትታት ሓሊፉ እዩ፣ ክንደይ ተመክሮ ኣሕሊፉ እዩ። ብሓንሳብ ኣይኮነን ኣብዚ ሕጂ በጺሕዎ ዘሎ። ሕጂ ኣብዚ 21 ክፍለ ዘመን በጺሕናዮ ዘለና እሞ እቲ ዝኸፍአ ወዲ ሰብ ኮይኑ ዘሎ ማለት እዩ። ቅድሚ ሕጂ ከማነይ ብውሕድ ሕጊ ዝነበሮም ብጣዕሚ ቃል የኽብሩ። ቃል ተጻሒፉ ኣይኮነን ቀደም ዘኽብር ነይሩ። ቃል ክበሃል እንከሎ ዓቢ ነገር እዩ ነይሩ። ሓደ ወዲ ሰብ ቃል ተኣትዩልካ ተወዲኡ፣ ይጸሓፍ ኣይጸሓፍ ቃሉ ኣኽቢሩ እዩ ዝኸይድ ነይሩ። ሕጂ ግን ተጸሓሒፍካ ወረቐት ከማነይ ቃል ዘኽብረልካ ኣይትረክብን ኣብ ሰዓት እዚ። ስለዚ ሲ እዚ ድማ እዚ ናይ ሃይማኖት ጉዳይ ከኣ ጽባሕ ንጎሆ ዝኾነ ነገር ሕማቕ ከይምጽእ ክንዘራረበሉ ክንፈርሕ የብልናን። ብግልጺ ክንዘራረበሉ ኣለና፣ ርእይቶና ክነቕምጠሉ ኣለና። ዘይሰማማዓና ኣይንቕበሎን፣ ዝሰማማዓና ከኣ ጽቡቕ ምሳና ዝኸይድ እንድሕር ኮይኑ፣ ምስቲ ንዓና ዝመስለና ዝኸይድ ተኾይኑ፣ እንተዘየለ ግን እዚኣቶም ንባዕሎም፣ ናይ ነዊሕ እዋን ኮንፍሊክት ዘለዎም፣ ናይ ነዊሕ እዋን ማለት እዩ፣ ነዊሕ ዓመታት ነንሕድሕዶም ክባልዑ ዝጸንሑ፣ ንዓና ሕጂ መጺኦም ኣብዚ ከእትዉና እንታይ ኢና ንዓና? እንታይ ኢና ንዓና? ንህዝቢ ትግራይ ሲ ተኸባቢሩ ዝኸይድ ኣስላማይን ክርስትያንን እዩ። ሽግር እንድሕር ኣልይዎ ኸዓ ፍትሓዊ ስለ ዝኾነ ተራዳዲኡ ዝፈትሕ ህዝቢ እዩ። ኣነ ከምኡ እየ ዝኣምን። ፍትሒ ስለ ዝኣምን ኣብ ሰዓቱ ንዕኡ ዝምልከቶ መንገዲ ገይሩ ብናይ ካልእ ጽልዋ ከይገብረሉ። ስጋብ ሕጂ ወላ ነቲ ክርስትያን ትግራዋይ ወላ ንእስላማይ ትግራዋይ ጽልዋ ይገብረሉ ነይሩ እዩ። ብሕልፊ ብዓዲ ኣምሓራ ዝመጸ ንክልቲኡ ሃይማኖት ባዕላቶም ክውንኑ ይደልዩ እዮም። ነቲ ክርስትያን ከመይ ልክዕ ከምቲ ናይቶም ሸዋ ገይሩ ክኣምን፣ ነቲ እስላማይ ከኣ ልክዕ ከምዚ ናይ በዓል ናይቶም ኣምሓሩ፣ እሳቶም እዮም ዘምህሩ ነይሮም እያ፣ እሳቶም እዮም ዝመጹ ነይሮም። ብኣምሓርኛ እዮም ዘምህርዎ ከማነይ ዝበዝሕ ዒልሚ ኣለዎ ዝበሃል። ትግርኛ ብዙሕ ኣይትሰምዕን ኢኻ። ስለዚ ንሕና ካብዚ ኩሉ ነጻ ክንከውን ኣለና፣ ሓርነት ክንወጽእ ኣለና። ሓራ ሃገር፣ ሃገረ ትግራይ ጥራይ ዘይኮነ፣ ካብ ኣተሓሳስባ ሓራ፣ ካብ ኣተሓሳስባ ነጻ፣ ሃይማኖት ዝኽበረሉ፣ ወዲ ሰብ ዝኽበረሉ። ምኽንያቱ ወዲ ሰብ ተኽብር ተኾንካ፣ ናይ ግድን ሃይማኖት እውን ተኽብረሉ ኢኻ። ኣነ ክርስትያን ኢለ ስቕ ኢለ ክርስትያን ዝጸልአሉ ምኽንያት ኣይክህልወንን እዩ። ዘጽልአኒ ምኽንያት ተመጺኡ ግን፣ በቲ ዘጽልአኒ ምኽንያት እየ ዝዛረበሉ ማለት እዩ። ንሕና ከኣ ኣብ እስልምና፣ እስልምና ሰላም እዩ። ንሰላም ዝዕድም ሃይማኖት እዩ። ከም እስልምና ሰላም ግበሩ ዝብል የለን፣ ፍጹም የለን። ዘይተረዳእናዮ ወይ ዘይፈለጥናዮ ኮይንና እምበር፣ ጋና ብስሚላህ ክትጅምር ከለኻ ካብ ኣሰላሙ ዓለይኩም ጀሚርካ ግን ኣብቲ ናይ ካልቸር ናይ እስልምና ዝሓለፈ ካልቸር ግን ኣብቲ ሃይማኖት ኦሪጂናል ኣብ ቁርኣንን ኣብ ሱናን ዘይኮነ፣ ኣብቲ ካልቸር ግን ቅድሚ ሕጂ ዝጸሓፍዎ መጻሕፍትታት፣ ምኽንያቱ ዝተፈላለየ ካልቸር ሓሊፉ እዩ። ስለዚ እቶም ፉቃሃ ኣብ ዝተፈላለየ ቦታ ነይሮም፣ ዝተፈላለየ ታሪኽ ሓሊፉ ክኸውን ይኽእል እዩ፣ ዝተፈላለየ ኣረኣእያ ክህሉ ይኽእል እዩ። ግን ንሕና እቲ ቀንዲ ኦሪጂናል ዘለና እቲ ቁርኣንን እቲ ሱናን እዩ። እቲ ረሱል ሰለላሁ ዐለይሂ ወሰለም፣ ረሱል ከመይ ነይሩ? ምስ ኩሎም ከመይ ይካየድ ነይሩ? ምስ ይሁዳውያን ይኹኑ፣ ምስ ክርስትያን ይኹን፣ ምስ ዘይኣመንቲ ይኹን ከመይ ክገብር ነይሩ? ንሕና ንሱ እዩ ንቐደም መጀመርታ ኣርኣያ ዘለና። ናይቶም ካልኦት ኣንብያታት ከኣ ከመይ ነይሮም? ናይ ኩሎም ብጣዕሚ ሰብ ዘኽብሩ ኣንብያታት እዮም ነይሮም። ማንም ኣየገድዱን፣ ማንም ኣየናዕቑን፣ ኣይውንኑን። ዳዕዋ እዮም ዝገብሩልካ፣ ዕድመ ይዕድሙኻ። ተኣመንካ ኣመንካ፣ ተዘይኣመንካ ከዓ ንረቢ ይገድፉኻ። ተወዲኣ። ንሕና እውን ከምኡ ኢና ክንከውን ዘለና። ናይ ማንም ወነንቲ ይኮና። ስለዚ ብዙሓት ካልኦት መፂኦም፣ እቲ ሽግር ዝመፅእ መዓስ እዩ? ንዓይ ክተጥፍኣኒ ክትሓስብ ከለኻ። ልክዕ ከምዚ ሕጂ ብህዝቢ ትግራይ ጀኖሳይድ ተኣወጀና፣ ብሃይማኖት ኣዋጅ ከምኡ ክመፅእ ከሎ ከዓኒ ነስላም ነጥፍኣዮም ወይ ንክርስትያን ነጥፍኣዮም ዝብል ዓላማታት ክመፅእ እንከሎ ሽዑ እዩ ሰብ ዝትስእ። ሽዑ ናይ ግድን ክቃለስ እዩ። ልክዕ ቃልሲ ዝበሃል ጅሃድ ዝበሃል ንዑ እዩ። ንዑ ኢኻ ትስእ። ኣነ ብሃይማኖተይ መፂኡ፣ ዝቃወመኒ፣ ዝኽልክለኒ፣ ኣይትስገዲ፣ ኣይትቕርኢ፣ ኣይትሸፈኒ፣ እዚ ትግበር ዝብለኒ ክቃወሞ እየ። ስጋ መጨረሻ ክቃወሞ እየ። ክቃለሶ እየ። ክዋግኦ እየ። ከምቲ ክእለተይ፣ ከምቲ ክእለት ሓይሊ ዘለኒ ማለት እዩ። ስለዚ እዚ ድማ፣ ከይመፅእ ንሕና ክንጥንቀቕ ዘለና። ምክንያቱ ንሕና ኣብ ሃገርና፣ ንፈልጦ ትራዲሽን ካብ ወለድና ዘሕለፍናዮ እዚ ፋልሶ ዋላ ስኢልካ ሓሶት ዘረባ ኣይኮነን። ተኸባቢሮም ዝነብሩ እዮም። ብዙሕ ነገር ሕማቕ ክገብሩ እንተደልዮም ወይ ድማ፣ ክቕይሩ እንተዝደልዩ ነይሮም ብምውጋእን ወይ ብገለን ምገበሩ ነይሮም። ግን ንኩሉ ዘመን ከዓ ነናቱ፣ ታእሽም ኬዝ ኣለዎ። ኣነ ኣብ ዘበን ኣቦይ፣ ኣብ ዘበን በዓል ኣደይ ዝነበረ ኣይኮንኩን ዝነብር ዘለኹ። ኣብ ሰዓት እዚ እንታይ ይነብር ኣለኹ? ኣብ ሰዓት እዚ ኣነ ከም ኣስላመይቲ መሰለይ ዝብሎ ቀደም ኣብ ዘበን ኣደይ፣ ኣብ ዘበን ኣቦይ ዝነበሩ መሰል ዝብልዎ ይፈላለዩ። ናይ ግድን እዩ ከዓ ከምኡ ክኸውን። ምክንያቱ ኩሉ፣ ፔሪየድ ነናቱ ጸገማት ነይርዎ ማለት እዩ። ንዓኣቶም እንታይ ኣገዳሲ ነይሩ ኣብቲ ሰዓት ንሱ? ከም ኣስላምሲ እንታይ ሽግር ነይርዎም? እንታይ ተጌርና ኢና ንሕና ከም ኣስላም ሰላም ጌርና ክንነብር ኢሎም ዝኣምኑሉ ዝነበሩ ንሳቶም ባዕላቶም ይፈልጥዎ። ሓሊፉ ከዓ ናታቶም ከይዶም ተወዲኡ። ክርስትያኖም ይኹኑ ኣስላሞም ይኹኑ ኣብ እንዳ ረቢ ኣትዮም በፂሖም በቃ ተወዲኡ። ስለዚ ሕጂ ድማ ኣብ ሰዓት እዚ ንሕና ርኢኹም ኣብይ ኣሕመድ ዝገብሮ ዘሎ ብሃይማኖት ብገለ ብገለ ዝጥቀመሉ ዘሎ ሓሳዊ እሱ ናይ ባዕሉ ናይ ጴንጠ ሃይማኖት እንዳዘርግሐ ግን እስልምና ከም ዘኸብር ነቲ ካልእ ከም ዝኸብር ገይሩ ብኣፉ ክዕሽዎ ይውዕል ኣሎ ሰብ። ስለዚ ንሕና ከምኡ ዓይነት፣ ኣየድልየናን እዩ። እቲ ናይ ብሓቂ ኣብቲ ሃገርና ክኸውን ዘለዎ እዚ ናይ ምክብባር ናይ ኩሉ ሃይማኖት እዩ። ሕጂ እዚኦም እዛ ሓሳዊት ንሕና ሕርር ዝኣበል እምበር ኣሕዋት ኢና ዝበለት፣ ደስ ይብለና ኣነ። ንስኻትኩም ኣሕዋት ኮንኩም ተኸባቢርኩም፣ ክትነብሩ፣ ሽግር ከይገበርኩም ደስ ምበለኒ ነይሩ። ግን ትግርኛ ተዛረብቲ፣ ክርስትያን ኤርትራውያን ንትግርኛ ተዛረብቲ ክርስትያን ተጋሩ ከመይ ከም ትርእይዎም ስ ንፈልጥ ኢና። ንዓይ ስኺ ኣይትነግሩንን ኢኹም። ኣረኣእያኹም ንፈልጦ ኢና። ምክንያቱ ኣብ ኩሉ ትግራዋይ ዘለኩም ሓደ ርእይቶ ስለ ዝኾነ። እቶም ኣስላም ኤርትራውያን ድማ ኣባና ብስላም ተጋሩ ዘለዎም ኣረኣእያ ድማ ንፈልጦ ኢና። ሓደ እዩ። ክርስትያን ኤርትራዊ ይኹን ኣስላማይ ይኹን ኣረኣእይኡ ኣብ ትግራዋይ፣ ኣብቲ ክርስትያን ይኹን ኣብቲ እስላማይ ሓደ እዩ። ሓንቲ ፍልልይ የብሉ። ስለዚ፣ ኣነ ደስ ምበለኒ ኩሉ ተሰማሚዑ ተኸባቢሩ ተዝኸይድ ነይሩ። ግን ከምኡ ስለ ዘይኮነ ኣነ ዝብል ዘለኹ ሕጂ ንኤርትራውያን ኣስላሞም ይኹኑ ክርስትያኖም ይኹኑ ብዲስታንስ ኢና ንመጻኢ ክኸውን ዘለዎ። ከምቲ ቅድሚ ሕጂ ዝነበረ ክኸውን የብሉን። ካብኡ ተለዓለ ዝመጸ እዩ እምበር፣ ኩሉ ሰብ ባዕሉ እዩ ድማ ዝውንን። ኣብነት ሲ እቲ ሕብረተሰብ እቲ ኣስላማይ ይኹን እቲ ክርስትያን ይኹን እቲ ውልቀ ሰብ ይኹን ኩሉ፣ ባዕሉ እዩ ዝውንኖ። ማንም፣ ዘግድዶ ክህሉ ኣይክእልን እዩ። ስለዚ እንታይ ከም ዝደሊ መሪፁ ንመጻኢ ንሕና ኣብቲ ሓድሽ ትውልዲ፣ ንደልዮ ዘለና እንድሕር ዘየኽብረካ እንድሕር ኮይኑ ሓደ ሰብ፣ ስቕ ኢልካ ኣይትጉንባሓሉን ኢኻ። ስቕ ኢልካ፣ ከም ናሃተ ኢልካ፣ ከምቲ እሱ ዘይሓስበካ ክትከውን የብልካን። ምኽንያቱ መጠረሽትኡ ናብ ሕጂ ዘይረኢናዮ ዘለና ስለ ዝበፅሕ ዘሎ። እንተኾነ ግን፣ ኩሉ ሓሊፉ ብሕግን ብደንብን ግን ጎረባብቲ ሃገር ኮንካ ተኸባቢርካ ዘይንበረሉ ምኽንያት ኣይክህሉን እዩ። እዚ እቲ ቀንዲ ኣነ ዘዛረበኒ ምኽንያቱ፣ እቲ ንስኻትኩም ኣስላምሲ ካብ ኣስላምኩም ኣይትሓልፉን፣ ኣብ ባህልኣ ወላ ኣብ ባህልኡ ጓል ኣንስተይቲ እያ ነይራ መስለኒ ዝፀሓፈቶ፣ ወላ ወዲ ተባዕታይ ኣይዝክሮን። ካብ ኣስላምኩም ኣይትሓልፉን። እንታይ ስለ ዝኾንና? ኣስላም ሰብ ኢና፣ ንስኻትኩም ክርስትያን ሰብ ኢኹም። ሃይማኖት እዩ ዝፈላለየና እምበር ወላ ሓንቲ፣ ዝፈላለየና ነገር የለን። ደቂ ሰባት ኢና። ኣብ ሓደ ዓዲ ከዓ ኣተሓሳስብኡ፣ ክርስትያን ኣስላማይ እንድሕር ሓደ ዓዲ፣ ሓደ ሕብረተሰብ ኮይኑ ብጣዕሚ ይመሳሰል እዩ። ግን ኣብቲ ናይ ሃይማኖታት ግን ኣፈላላይ ክህልዎ ክእል እዩ። ግዴታ እዩ እሱ ከዓ ኣብ ናይ ሃይማኖት ከዓ እዚ ናይ ባዕሉ እንታይ ሽሙ ዝሓዘ ስለ ዝኾነ። ስለዚ ነዚ ኣነ ክምልሰሉ ደልየ። ስለዚ ንሕና ብከምሳሲ ዘሰክፍ ምኽንያት የብልናን። ከምዚ ዓይነት ክመጽእ ከሎ ዲስካስ ክንገብሮ ክንክእል ኣለና። ድሕሪኡ እቲ እሳቶም ዝፍሕርዎ ዘለዉ ንዓና ከባእሱና ማለት እዮም። እቲ ትግራዋይ ዝፅዕርዎ ዘለዉ ከም ዘይተመሰለሎም፣ ከም ዘይምሰለሎም ከዓ ይፈልጡ። ንሕና ርኢኹም ኢኹም፣ ኣብዚ ቲክቶክ ይኹን ኣብ ፌስቡክ ይኹን፣ ሃላ ሓንቲ ሓፍትና ሕጂ ኣብቲ ቲክቶክ እንታይ ዘይብልዋ፣ እንታይ ኣውሪድኩሞ ከማን ኣለኹም ኣብቲ ኮሜንት ማለት እዩ። እንታይ ዘይብልዋ፣ እንታይ ዘይብልዋ ዝገርመኩም፣ እሳ ግን ትምክቶም እያ ኣጸቢኣ። ኩሉ በብቦትኡ ጦርነት እዩ ዝሕልፍ ዘሎ። ስለዚ እዚ እየ ክብለኩም ደልየ። እታ ናይ ዓንቶ ዝነበረት እንታይ ሽሙ ከዓ እንታይ ዝበሃል መተሓሳሰቢ ከዓ ነቶም ንዖም ትምልከቶም በፂሓቶም ክትከውን ተስፋ ይገብር። ብተረፈ ግን ኣጆኹም ኣብሽሩ፣ ጽቡቕ እዩ ዝኸይድ ዘሎ ቃልሲ ህዝቢ ትግራይ። ክንዕወት ኢና፣ ቀሪብና ኢና። ከምቲ ዝበልዎም ኩሎም ዓገርገርን ዓፈርፈርን እዮም ዝብሉ ዘለዉ። ምኽንያቱ ኩሉ ግዜ ረቢ ምስ በዓል ሓቂ እዩ፣ ዝተበደለ ስለ ዝኾነ፣ ንሕና ሓቅና ኣብ ቀረባ ግዜ ረብል ዓለሚን ከዕውተና እዩ። ዝግበር ዘሎ ሓገዛት ኩሉ ንድሕሪት ኣይንበል። ጽባሕ እውን ኣብ ስዊድን ስቶክሆልም ዘለኹም ሰባት፣ ኣብ ስዊድን ኩልኹም ዘለኹም ዴሞንስትሬሽን ከም ዘሎ ሰዓት 11 ኣውሪዳቶ ነይራ ሎዛ። ናብ ሎዛ ኣቲኹም እቲ ታእሽሙ ክትርእይዎ ትኽእሉ ኢኹም፣ ወይ ድማ ኣነ እውን ተረኺበ ከውርዶ እየ። ኣነ እውን ሓንቲ ስራሕ ኣለኒ እምበር ክካፈል ክፍትን እየ እንተኽኢለ። ጋና እየ ኣይፈለጥኩን፣ ዘይተረፍ ስራሕ ኣላትኒ። ግን ካልኦት ተኻኣለ መጠን ትርከቡ ፈትኑ። ንህዝብና ድምፂ ንኹኖ በቲ ዝከኣለና ማለት እዩ። እዚኣ ክብለኩም ደልየ። ብዝተረፈ ሎማዓንቲ ጅምዓት እዩ። ኣባና ጅምዓት ዕረፍቲ ስለ ዝኾነ ኩሉ ሰብ ብጣዕሚ እዩ ደስ ዝብሎ፣ ዝሕጎስ። ምኽንያቱ ዕረፍቲ ክልተ መዓልቲ ስለ ዘለዎ። ግን ከምዚ ትርእይዎ እቲ መዓልቲ ከመይ ከም ዝጎየ ኣይርደእካን እዩ። ጅምዓት ይመጽእ፣ ቀዳም ሰንበት ትኸይድ፣ ሶኒ እንደገና ናብ ስራሕ፣ ከምዚ እዩ ዝሓልፍ። ረቢ ኩሉ ግዜ ኣብቲ ጽቡቕ ረቢ ዝፈትዎ ቦታ የርክበና የጽንሓና ክብለኩም ደሊ። ካልእ እስከ ዝጸሓፍኩሞ እንተሊኹም ክሪኦ ኣብዚ ኮመንት ተጽሒፍኩም። Okay, we don't have any difference between us. Okay. ካብ መዓስ እዩ እሞ ንኤ we are once? እንድሕር ሓደ ኮንኩም ደኣ ንኤ ህዝቢ ትግራይ እንዳተወደአ ደኣ ስኢልኩም ትርእዩ ኣለኹም? ታሕጓስኩም ትገልጹ ኣለኹም? ከመይ ጌርካ እዩ ሓደ እስከ ንገርኒ። መን እያ ትብል ዘላ? መን እዩ እዚ? ምድሪ ሓየሎም። ንሕና ተጋሩ ማለት ኪ ኢኺ። እወ፣ ተጋሩ እስላምን ክርስትያን፣ እወ፣ ምስኦም ግን ንሕና ሓደ ኣይኮናን። ኣነ ሕጂ ምስ እስላም ኤርትራውያን ሓደ ኣተሓሳስባ የብልና፣ ኣይኮናን። ኣስላም ኢና፣ ግን ሓደ ኣይኮናን፣ ሓደ ኣይኮናን ኣተሓሳስባና። ንሕና ምስ ደቂ ዓድና ኢና ሓደ በቃ። ያ፣ ጽቡቕ ኣለኺ። ሃይማኖት ክርስትያን ሙስሊምን ተሓቋቒፍኩም፣ እወ፣ ትግራይ ፈርስት። እወ፣ ብጣዕሚ። ንሕና ከምኡ ኢና ንቃለስ። ዓዲ ከይሓዝካ ሃይማኖትካ ክኽበር ኣይክእልን እዩ። ናይ ኤርትራውያን መስርሒ እንታይ ኢሉ? ኤርትራውያን መስርሕ ተኸን ኣለኪ። መስርሕ ተክን ኣለኪ እንታይ ማለት እዩ? ኣይተረድኣንን። በዚ ታእሽሙ ብእንግሊዝ ስለ ተጻሓፈ። ኡስታዛ ናይ ኤርትራውያን መእሰሪሕ ጠቐን ኣለኪ፣ ጠቐን ኣለኪ፣ ኣይተረድኣንን። ብርሃነ ብር ኣይተረድኣንን እንታይ ማለትካ፣ ኣረድኣኒ። ክድውለይ እውን ኣይትኽእሉን ኢኹም፣ ለኣኖ መሰንጀር ዓጽየ ስለ ዘለኹ፣ በዚኣ ቴሌፎን ስለ ግን፣ ኦኬ፣ ሰላም፣ ሰላም፣ ሰላም ንኩልኹም። ኦኬ፣ ካልእ ኮመንት የብልኩምን? በቃ ከገድፈኩም እየ። እወ፣ ናይ ካልኦት ኣይረኣኹን፣ የለን ወላ ሓንቲ። ስለዚ እዚኣ እየ፣ ነዚኣ እየ። ኦኬ ሓቢብቲ። ይቅርታ ኢላ እሞ። የቐንየለይ፣ ኩልኹም የቐንየለይ፣ ካብ ውሽጢ ትድውለይ፣ ትጽሕፉለይ፣ ኩልኹም፣ ሕጂ ዘይረኣኽዎ ዝቐነኹ ሎማዓንቲ ዝረኸብክዎ፣ don't worry about ኣስካሪ፣ always ኣስካሪ። እወ፣ ሓቅኻ፣ ሓቅኺ። ኖ፣ ኖ፣ ምድሪ ሓየሎም። እወ፣ ንሕና፣ ኣነ ብኦም እኳ ተጨኒቐ ኣይኮንኩን። ኣነ ህዝበይ ክነቅሕ እየ ዝደሊ እምበር ናታቶም ዘግድሱኒ ኣይኮኑን። ምኽንያቱ፣ ርኢኹም ኢኹም፣ ኣብቲ ወሪዱ ዘሎ፣ ኣነ መዓስ ይሓዝን መስለኩም ክነግረኩም። ብጣዕሚ ዘሕዘነኒ፣ ብጣዕሚ ዘጉህየኒ፣ ብጣዕሚ ዘጉህየኒ፣ ርኢኹመን እቲአን ኣዴታት፣ ሓንቲ ኣደ መጺኣ ሕጂ ገዛ ኣቃጺሎምላ፣ ንብረት ኣቃጺሎምላ። ማዕሮ ከምዚ ጽልኢት፣ ማዕሮ ከምዚ እሞ ሃፋትም ወላ ከማን ኣይኮናን እዚአን ኣዴታት እዚአን። እዚኦም ቤት፣ ኣነ ወላሂ ብጣዕሚ ይሕመኒ ከብደይ፣ ትፈልጡ፣ ልበይ ብጣዕሚ ይሕረኒ። እንታይ ማዕሮ ከምዚሲ ንምንታይ? ንምንታይ? ንምንታይ ዝብል ብዙሕ ነገር እዩ ዝመጸካ። ስጋብ ክንድዚ ጽልኢ፣ ስጋብ ክንድዚሲ፣ በይነን ዝቕመጣ ዝነበራ፣ ስታ መነባቢርትን ዝነበረተን፣ ብዕራይ ድያ፣ ገለ ድያ፣ ሰላም ገይረን ዝነብራ ዝነበራሲ፣ እዚ ኩሉ መጺኻ ላዕልን ታሕቲ ክትገብረን እሞ፣ ዜሮ ክተርፍ ከሎ ሓደ ሰብሲ ዝበልዖ ስኢኑስ ማዕረ ብጥሜት ክውዳእ እንከሎ፣ ኣነ ብጣዕሚ እዩ ዘሕምመኒ። ኣነ ብጣዕሚ እዩ ዘሕምመኒ። ስለዚ፣ ኤርትራውያን ስጋብ ዝገብርዎ ዘለዉ ስጋብ ዝኾኑ ኸኣ፣ ብዛዕባኦም እዩ ዘዛርብ። ምኽንያቱ መን ድዩ ዝገብሮ ዘሎ? ንሳቶም እንድዮም ዝገብርዎ ዘለዉ። ንሳቶም እንድዮም ዝገብርዎ ዘለዉ። ስለዚስ ከቢድ እዩ። እቲ ስምዒት ክርድኦም ክኽእል ኣለዎ። ናህና ንዓና ዝስምዓና ዘሎ፣ እቲ ንዓና ንኾኖ ዘለና ጎድኣት ብውሽጥና፣ ናይ ህዝብናን ዓድናን ከምዚ ክንርኢ እንከለና፣ እንድዒ፣ ቆርበቱ ረጒድ ዝኾነ ዘይግድሶ ትግራዋይ ኣይፈልጥን። ኣነ ከም ኣነ ግን ብጣዕሚ እዩ ዝስምዓኒ፣ ብጣዕሚ እዩ ዝሕዝነኒ፣ ብጣዕሚ እዩ ድቃስ ዝኸልኣኒ። ንምንታይ፣ ንምንታይ ኢለ ኩሉ ግዜ ሓትት። ንምንታይ ስጋብ ከማኻ ህዝቢ እንድሕር ናሃትካ ኮንካ ትብሎ ኮንካሲ፣ ሓወይ ትብሎ እንድሕር ኮንካሲ፣ ማዕሮ ከምዚ ጥፍኣት ትምነየሉሲ፣ ክፋእ ትምነየሉስ ንምንታይ? እንታይ ስለ ዝኾነ እዩ? ደሓር ከኣ ክንዛረብ እንድሕር ርኢናሲ፣ ክንርኢ፣ እዚ ሕብረተሰብ እዚ ኣብ ክልተ ሕብረተሰባትሲ ኣብ ክልቲኡ ኣሎ። ሳሆ ኣብ ናይ ኤርትራ ኣለዉ፣ ሳሆ ኣብ ናይ ትግራይ ኣለዉ። ኩናማ ኣብ ናይ ኤርትራ ኣለዉ፣ ኩናማ ኣብ ናይ ትግራይ ኣለዉ። ዝተፈላለየ ሕብረተሰባት ኣሎ። ኣብኣቶም ንምንታይ ከምኡ ዘይስማዕ? ንምንታይ ኣብዚ ትግርኛ ተዛራባይ ከምኡ ኮይኑ ዘሎ? እዚ ትግርኛ ተዛራባይ ከኣ ክልቲኡ፣ ኣስላማይ ይኹን ክርስትያን ይኹን ትግራዋይ መበቆሊኡ ስለ ዝኾነ እዩ። ስለ ዘጽልኦ ትግራዋይ ክኸውን፣ ሕፍረት ስለ ዝስምዖ። በቃ ትግራዋይ ክበሃል ትግራዋይ ካብኡ እሱ ካባና ንላዕሊ ስለ ንፉዓት ገይሮም ስለ ዘቐመጥዎ ነብሶም፣ ትሽግሮም ኤርትራ፣ ኤርትራ ስለ ዝበሉ፣ ትግራዋይሲ ጥዑይ ክህሉ፣ ንፉዕ ክህሉ፣ ዝሓለፈ ክህሉ፣ ዝማዕበለ ክህሉ፣ ካብኣቶም ንላዕሊ ጅግንነት ክህሉ ክርእዩ ኣይደልዩን እዮም። ሞይቶም ኣይደልዩን እዮም ዘለኣለም። ኣስተውዕሉሎም። ፍጹም ኣይደልዩን እዮም። በቃ ኩሉ ግዜሲ ናምበር ዋን ኤርትራዊ ክኸውን ኣለዎ። ንምንታይ? እንታይ ስለ ዝኾንካ? ንስኻ እንታይ ሕልፊ ኣለካ? ኤርትራዊ ኾንካ እምበር እኮ መበቆል ኢኻ እኮ ሓደ እዩ። ግን ተፈላሊና ኢና። ምስ ተፈላለና ግን ክልተ ሕብረተሰብ ኮይንና ሓደ ኣይኮናን ኣተሓሳስባና። ኤርትራውን ትግራዋይን ሓደ ዓይነት ስነ ልቦና ኣተሓሳስባ የብሉን። እዞም ሕጂ መጺኦም ከም ዝብሉ ዘለዉ ንሕና ሓደ ኢና መበቆልና ሓደ፣ ተፈላሊና ኢና። ካልእ ሰባት ኮይንና ኢና። መበቆሊና ደኣ ሓደ። እሱ ከማን መበቆሊኹም ስለ ዝጸልአኩም፣ ስለ ዘጽልኣኩም ኢኹም። ጽሩይ ኤርትራዊ እዩ። እንድሕር ሓደ ኤርትራዊ እንድሕር ክጸርፍዎ ደልዮም ዓጋመ ክብልዎ ኣለዉ። ትግራይ ይውለድ እዩ። ካብ ትግራይ ይውለድ እንድሕር ኮይኑ ኢሎም። ኩሎም ዘይውለድ የብሎምን። እቲ ሽግር እኳ ዘይውለድ የብሎምን። መን እሞ ትግራዋይ ካብ ትግራይ ዘይውለድስ ናይ ጨዋ ኢሎም ባዕሎም ይምስሉ እዮም። የለን እኮ። እንተዝህሉ እኮ ጽቡቕ ነይሩ እዩ። ክህሉ ኣይክእልን እዩ እምበረይ። ምኽንያቱ እቲ ታሪኽሲ ፍሉጥ እዩ። ንሹም እታ ኤርትራ ደኣ ተቐይራ እምበር እታ መሬት እኮ መሬት ትግራይ እያ ብምልእታ። ትግራይ እያ ባሕራ፣ እዛ ኤርትራ ዘላ ሕጂ፣ እዛ ናይ ሓሶት ኤርትራ፣ እዛ ሽግር ተምጽእ ኤርትራ፣ ሕጂ ሃገር ኮይና፣ ቅድሚ ሕጂ ግን ናይ ትግራይ መሬት እዩ ነይሩ። ተጋሩ ዝውንንዎ ዝነበሩ እዮም። ግን መጺኦም ፈላልዮምና። ፈላልዮምና ዶ በቃ፣ መዓ ኣልፊ ሰላማ፣ ቻው። ተፈላሊና። ከምዚ ተፈላሊኻ ሰብኣይን ሰበይትን ዘይትምለስ ካልኣይ ከምኡ ማለት እዩ። ግን እዚ ኩሉ ጽልኣት ግን ብኣኻትኩም ዝመጽእ እምበር ብኣና ጽልኣት ዝመጽእ የለን። ብትግራይ ወገን ብጀካ ሕውነትን ፍቕርን ክሰብኽ ካልእ የብሉን። ወላ እዚ ኩሉ ወሪድዎ ሕጂ ከማነይ ግን ከም ቀደም ኣይኮነን። ሕጂ ኣብዚ ሰዓት እዚ ግን ተቐይሩ እዩ እቲ ህዝቢ። ምኽንያቱ፣ እንታይ ክትደግሙና ካብኡ ንላዕሊ? እንታይ ክንድገም? እሞ ከዓሲ፣ ኣስላም ስኻትኩም፣ ንሕና ኣስላም ክነባእሰኩም ንዓኻትኩም እንታይ መጺእና? እንታይ ኣትዩና? እንታይ ክንጥቀም ኢልና ኢና ነባእስ ክርስትያን ኤርትራን ክርስትያን ትግራይ? ያሬት እሰየት ንርኢ ተፈቲኹሞም፣ እንድሕር ኣኽቢርኩሞም እቶም ናህና ተጋሩ ደስ ይብለና። ግን ኣይኮንኩምን። ቀንዲ፣ ቀንዲ ኣነ ብዙሓት ተዛሪበ ተጋሩ ከማን ቀንዲ ጸላእትና እቶም ክርስትያን ኤርትራውያን እዮም ዝብሉ ከማን ክነግረኩም። ቀንዲ እሳቶም እዮም ጸላእትና እዮም ዝብሉ። በቲ ኾነ፣ በቲ ኾነ ግን ንሕና ጽልኢ ጽልኢ እዩ። ሃይማኖት የብሉን። ጸላኢኻ ሕጂ እንታይ እዩ ኮይኑ? እስኻትኩም በቲ ናይ እስልምና ኣብ ትግራይ ዘሎን፣ ምስ ክርስትያንን እስላምን ክተባእሱ ስለ ትፍትኑ ዘለኹም፣ ብተግባር ከኣ ርኢኹም ኢኹም። 7 ወርሒስ ፈቲንኩም ኢኹም። እስኻትኩም ተትኾኑ ቀደም ሓውና ሓሰር ኣትይኩም ምሃለወ። ንሕና ግን ኣይኣትወናን እዩ። በፍጹም። ኣነ ብፍጹም ኣይጠራጠርን እየ ብኸምዚ። ባንዳታት ተዘይኮይኖም፣ እቶም ባንዳታት ዘለዉ እሳቶም ከኣኒ ንባንዳታት ስለ ዝኾኑ፣ ኩሉ ነገር ስለ ካልእ ነገሮም ተዘይኮይኑ እምበር ብሕብረተሰብ ይፈልጡ እዮም ሰላም ከም ምዃኑ። ግን ክጥቀሙሉ ወይ ብልጽግና ኮይኖም ወይ ባንዳ ኮይኖም ወይ ንገንዘብ ወይ ንጠቕሚ ኣለዉ እዞም ወፂኦም ሓሰውቲ ዝዛረቡ። ተዘይኮይኑ፣ ኣብ ትግራይ ሲ ከምኡ ዓይነት ሸግር ከም ዘየለ ፈልጡ እዮም። ግን ኩሉ ግዜ ኣነ ኣብ ናይ ሕብረተሰብ እየ ዝዛረብ፣ ኣብ ናይ ስርዓት ኣይኮንኩን ዝዛረብ። ኣብ ሕብረተሰብ እየ ዝዛረብ። ቀንዲ ድማ ሕብረተሰብ እዩ። እቲ ሕብረተሰብ እዩ ድማ እቲ መንግስቲ ዘምፅኦ። እቲ ሕብረተሰብ ከምኡ ተኮይኑ፣ እቲ መንግስቲ ከዓ እንታይ ዓይነት ምዃኑ ክትፈልጡ ኣለኩም። እቲ ሕብረተሰብ ጥዑይ ተኮይኑ፣ እቲ መንግስቲ እውን ጥዑይ እዩ። እቲ ሕብረተሰብ ሕማቕ ተኮይኑ፣ እቲ መንግስቲ እውን ጥዑይ ኣይኮነን። ብዙሕ ግዜ ንዓኻትኩም ዝመስል እዮም ዝገዝኡኹም ዝበሃል ንዑ እዩ። ስለዚ ብበኩል ህወሓት ድማ ወያነ ድማ ትፍለጠሉ ብሃይማኖት ብእስልምና ክርስትና ኢላ ንህዝቢ ትግራይ ፈላልያቶ ኣይትፈልጥን እያ። ውልቀ ሰባት ክህልዉ ይኽእሉ እዮም፣ ግን ከም ውድብ ከም ስርዓት ግን ኩሉ ሓደ እዮም ዝርእይዎ። ኣብ ውሽጢ እንታይ እዩ ዝበሃል? ውልቀ ሰባት ኣብ ህወሓት ግን ክህልዉ ይኽእሉ እዮም፣ ጸላእቲ እስላም ወይ እስላም ጸላእቲ ክርስትያን ክህልዉ ይኽእሉ እዮም። እዚ ኖርማል እዩ። ንሕና ግን ከም መንግስቲ ኢና። ኣነ ሕጂ መንግስቲ ስዊድን ክብል ከለኹ ንዓይ ከመይ ትርእየኒ? እንታይ ሕጊ ተቕርበለይ? ኣነ ከም እስላመይቲ ከይደሲ ኣብ ዝኾነ ቦታስ እንታይ ሕጊ ይቐርበለይ? ኣነ ንዓይ ነቲ ክርስትያን ወይ ንኻልእ ዓሌት ወይ ንኻልእ ሲ ፈላልያ ዶ ትርእየና ወላ ሓደ ትርእየና? ሰሪሐ ዝኸፍሎ ገንዘብ ንዓይ ዝያዳ ድዮም ዘኽፍሉኒ ወላስ ሓደ እዩ ምስ ካልእ? ኣበይ ኮሙነይ፣ ኣብ ምንታይ ኣድራሻይ፣ ኣብ ምንታይ ስራሐይ፣ እሱታት እዩ ዝውስን እምበር ሓደ እዩ። ኣነ ዝኸፍሎ 33% ተኮይኑ፣ እቲ ጎረቤተይ ስዊድና እውን 33 እዩ ዝኸፍል፣ ፐርሰንት ይኸፍል። እቲ ሓደ እውን ከምኡ። ስለዚ ከምዚ ዓይነት ሕጊ ክንፈጥር ክንክእል ኣለና። ብዘይግድስ ሃይማኖቱ ኣብ ናይ መንግስቲ ዝኣክል ግና ኩላትና ሓደ ክንረኣይ ኣለና። ሓደ ሕጊ ብሓደ ንቕፅዓሉ፣ እንድሕር ካብ ሕጊ ወፂና ከዓ ሓደ ንቕፅዓሉ። መኪና መንገዲ ጥዒስካ፣ ትራፊክ ሓደ። ኣብ በዓል ስዑድያ መንገዲ እንድሕር ስዑዳዊ ኮይኑ ሰብ ረጊፁ እኮ ማንም መንግስቲ እኮ ንዑ ዝሕዞ የብሉን። እዚ እስልምና ድዩ? ወፃእተኛ እንድሕር ኮይኑ ኣበይ ከም ዝኣትዎ ይጠፍእ። እዚ እስልምና ድዩ? ሰብ ወዲ ሰብ ከማን ሓደ ገይሮም ኣይርእይዎን እኳ እዮም። እቲ በዓል ሃፍቲ እዩ፣ እቲ በዓል ወዲ ዓዲ እዩ፣ እቲ ምናልባት ኢቃማ ዘይብሉ ክኸውን ይኽእል፣ እዚ ፍቓድ መቐም መንበሪ ዘይብሉ በዓል ትሰምዕዎ ትርእይዎ እንደለኹም። ዓለም እኮ ክፉት እዩ፣ ማንም ዝሕባእ ነገር ኣይኮነን። ሕጂ እንታይ ዓይነት ጭቆና ከም ዘሎ ናይ ደቂ ሰብ ኣብኡ። ስለዚ እዚ እስልምና ግበሩ ከምኡ ዶ ኢልዎም ደኣ? ኣይኮነን። ደቂ የመን፣ ደቂ ኣሕዋቶም እንዲዮም ደቂ የመን ዘጥፍእዎም ዘለዉ። ስለዚ፣ ኩሉ ግዜ ዕዉት መንግስቲ ዝኸውን ንኹሉ ሰብ ነናሃቱ በቲ ዝግብኦ ሕጊ ገይሩ፣ ኣብቲ ሓደ ፕላትፎርም ኩልኻ ዘራኽበካ ሓደ ዓይነት ሕጊ ይህሉ። ድሓር ከኣ ብሃይማኖትካ ዝፈላለየካ ከኣ ከየገደደካ በብሃይማኖትካ ትገብር። ግን ኣነ ሃይማኖተይ ዝፈቕደለይ፣ ንኣብነት ሕጂ ንበል ምሳሌ ኣብ ዝተፈላለየ ቤት ትምህርቲ ተሸፊንኪ ኣይትመጽን እዩ ዝብሉ ቤት ትምህርቲ እንድሕር ኣለዉ ኣብ ዓድና ንኣብነት፣ ንምንታይ? እንታይ ገደሶም? ኣነ ሓንጎለይ መዓስ ኮይኑ ዝሽፈን? መንዲል ገይረ መጺአ፣ እዚ ናይ ሃይማኖተይ ስለ ዝኾነ፣ ስለ ተሸፈንኪ ትምህርቲ ኣይትኣትውን ኢኺ ወይ ኣብ ዩኒቨርሲቲ ኣይትመሃርን ኢኺ ክብሉኒ ትኽክል ኣይኮነን። ኣብ በዓል ቱኒስ፣ ኣብ በዓል ፈረንሳይ ዘገደድዎም ከምኡ ገይሮም ነይሮም። ኣብ በዓል ፈረንሳይ መጠረሽትኡ፣ ፈረንሳይ እዚ ኩሉ ናይ ዲሞክራሲ ዓዲ ትብል፣ ገጸን ተሸፊነን ሕጃብ ገይረን ክኣትዋ ዩኒቨርሲቲ ከልኪሎም ነይሮም። መጠረሽትኡ ሕጂ እንታይ ከም ዘበለ ብዙሕ ተቃውሞ ተገይሩ ኣሎ። ስለዚ ሓንቲ ሰበይቲ፣ ሓንቲ ጓል ከዓ ሰለፋ እንዳረአየት ክትመፅእ ተደልያ ከዓ ትምፃእ፣ ናታ ጉዳይ እዩ። እቲ ኩሉ ናሃት ሰብ ምርጫ ኮይኑ፣ እታ ክሽፈን ደለየት ትሸፈን፣ ግን ተሸፊንካ ተምፆ ሳዕቤን ግን ኣብታ ሕብረተሰብ ንማንም ሰብ ክህሉ የብሉ። ሰለፋ እንዳተራእየት ከይዳ ነቲ ሕብረተሰብ ሳዕቤን ተምፀሉ ክህሉ የብሉን። ንምንታይ? ናይ መሰለይ፣ ናይ ውልቀ መሰለይ ኢልካሲ፣ ንኩሉ ገደብ ኣለዎ ማለት እዩ። ኣብነት ሕጂ ገጻ ተሸፊና ዘይትረኣይ ኣብ ክላስ ክትኣቱ ክኽልክልዋ ይኽእሉ። ንምንታይ? መንነታ ይፈልጥዋን። ገጻ ተሸፊና መን ምዃና። ስለዚ ፈተሽቲ ክህልዋ ድየን፣ ሳውን ክተርእዮም ኣለዋ። ኣነ ኖ ኣይርእይን እንድሕር ትብል ኮይና፣ እቲ ፖሊስ ድዩ ኣብ ዝኾነ ቦታ ዝኸደት መብቲ ኣለዎ ክሓታ መንነታ። ምኽንያቱ ተሸፊኑ ክረኣይ ኣይክእልን እዩ። ስለዚ ኣብቲ ናህና ባህልን ልምድን ዘሎ ከዓ ምስ ናይ ካልእ ስለ ዘይመሳሰል፣ ንሕና ናይ ካልእ ኮፒ ምፂና ኣብ ዓድና ኤግዛክት ኮፒ ፔስት ክንገብር የብልናን። ከም ባህልና፣ ከም ልምድና፣ ከም ተተሓሳስባና እዩ እስልምና ዝኸይድ። ዑርፍ ዝበሃል ኣሎ። ንሱ ከዓ ባህልን ልምድን ማለት እዩ። ናይ ማንም ነናይቱ ዓዲ ባህልን ልምድን እስልምና የኽብረሉ እዩ፣ እንድሕር ዘይዋቃዕ ኮይኑ ምስቲ ሃይማኖት ቀንዲ ማለት እዩ። ራእየኩም ደሎ ፀሓይ ስለ ዝኾነ። ስለዚ እቲ ባህልን ልምድን በብዓድኻ ክትከይድ ኣለካ እምበር፣ ናይ ስዊድን ባህሊ ኣምፂ ኣነ ናብ ዓድና ክወስዶ ተበልኩ ኣይከይድን እዩ። ኣይከይድን፣ ምኽንያቱ ኣብዚ ዓዲ ካልእ ሕብረተሰብ እዩ፣ ካልእ ኣተሓሳስባ እዩ፣ ካልእ ኩነታት እዩ፣ ካልእ ምዕባለ እዩ፣ እቲ ሕብረተሰብ ካልእ እዩ። ኩሉ ነናቱ ኣለዎ። ኣነ ኣብ ዓድና ተኸይደ ከም ስዊድን ኮይነ ክነብር ኣይክእልን እየ። ንኣብነት ኣብ ስዊድን ሲ ኩሉ ነገር ዘድልየኒ ብወረቃቅቲ እዩ ዝውዳእ። ኣብ ኮምፒውተር ኣትዮም ኩሉ ነገር ይውድእልካ። ኣብ ዓድና ከምኡ ከይድካ ዝበሃል ነገር የለን። ትኸይድ ናብቲ ሓደ ኦፊስ ትኣቱ፣ ናብቲ ኺድ ይብለካ፣ ናብቲ ትኸይድ፣ ናብቲ ይብለካ፣ ናብቲ ክንደይ ባህደል ኣለዎ። ኣነ ሕጂ ከይደ ንምንታይ ክብል ኣይክእልን እየ። ምኽንያቱ እቲ ዓዲ ብናሃቱ ሲስተም እዩ ዘለዎ። ካብቲ ዘለዎ ሲስተም ስጋብ ዝምዕብል ከዓ፣ ንኽብል ኩሉ ሰብ ክሰርሓሉ ኣለዎ ማለት እዩ። ስለዚ እዚአ ክብለኩም ደልየ፣ ሓንቲ ነዋሕ ኮሜንት ኣላ ኣብዚኣ እስኪ ክሪኣ። ከሕርቑ እዮም ዝፅዕሩ ዘለዉ። ኖ፣ ኖ፣ ኣነ እኳ ኣይርሕቕን፣ ምኽንያቱ ስለ ዘይ፣ ኣነ እወ። እሱ ደኣ ክንደይ ፈቲኖም እንድዮም ዝገርመካ። ንሕና ከምቲ ከምኦም ተንኸውን ደኣ ክንደይ ሕማቕ ጽቡቕን ተዛሪብና ምሃለና። ግን ከምኡ ዘይለመድና ንሕና ነውሪ ዝበሃል፣ ሓያ ዝበሃል ተማሂርና ብሃይማኖት ይኹን ወላ ብወለድና ደሓን ምግዳፍ ዝበሃል ኣሎ። ኣነ ክገድፍ ዘይደሊ ንምንታይ እየ? ክቕየር ስለ ዝደሊ፣ ኣነ ክመሃር ሰብ ስለ ዝደሊ እየ እምበር፣ ብፕራይቬት እኮ ግልጽ ኢለ ምርኣይ የድልየንን ወላ ምዝራብ እውን ኣየድልየንን። ግን እዚ ኣብ ህዝበይ ወሪዱ ዘሎ ኣነ ብጣዕሚ ይሕመኒ እዩ፣ ይስምዓኒ እዩ፣ ክቕየር ከዓ ደሊ እየ። በቃ፣ ናይ ኣኽሱም መስጊድ እንታይ ይምልከተካ ንዓኻ? ንዓኻ ኣይምልከተካን። ቻው። ኣይግድሰካን እዩ። እንታይ ገድሰኩም? ነናትኩም ሽግር ኣለኩም። መን እዩ ሓደ ይብለኒ ነይሩ? ኣብ ዛላምበሳ ዶ? ኣብ ምንታይ ዶ? መስጊድ የብሎምን። ኦ፣ ባዕሎም ይፈልጡ። ቅድሚ ሕጂ ከማን ኣነ፣ ኢንፎርሜሽን ሰብ፣ ኣብ ከምዚ ቦታ መስጊድ የለን ኢሎምኒ ሲ፣ እስከ ንዑ ተነገርኩም የዕርፉኒ ኢለ ዝሓሰብክዎ ሲ፣ ክንደይ በቃ ዓቢ ነገር ገይሮም፣ ሳቴሊት ገይሮም ኣብ ከምዚ ኣሎ፣ እንታይ ዶ፣ እንታይ ዶ ኣሎ ኢሎም። ሕጂ ኣብ ዛላምበሳ ይሃሉ ኣይሃሉ፣ I don't care፣ ኣይእትወንን እዩ፣ ንዓይ ኣይምልከተንን እዩ። ድላዮም ይኹኑ፣ ንሳቶም ጥራይ ግደፉና። ናይ ዓድና እወ። ናይ ካልእ ሙስሊማት፣ ኣከዳድና፣ ኣሸፋፍና፣ ኮፒ እወ። እወ፣ ጽልዋ ኣሎ እንድዩ። ንኣብነት ናይ ኢትዮጵያ ሙስሊም፣ እንታይ ኢልኪ ናይ ኢትዮጵያ ሙስሊም? ናይ ኢትዮጵያ ሙስሊም ማለት ናይ ከስሊ ሙስሊም ማለት ኣይኮነን። ከስሊ እንታይ ማለት እዩ? ከስሊ፣ ከስሊ፣ ከስሊ ሙስሊም ማለት እዩ። ፋና እንዲ ኣይተረዳእትንን። እቲ ብላቲን ክፀሓፍ ከሎ ትግርኛ ሲ፣ ሓደ ሓደ ግዜ ኣይርዳእካን። We love you፣ የቐንየለይ። ብጣዕሚ እየ ዘመስግነኩም። ኣነ እውን ብጣዕሚ እየ ዝፈትወኩም። ተጋሩዋኒ ትብል፣ መን እያ? ዮርዳ ተጋሩዋኒ። ንንፋዕ ንቐጽል፣ ቃልስና ጠጠው ኣይብልን እዩ። ወላ፣ ትግራይ ሃገር ኮይና እውን ብዙሕ ስራሕ ክህልወና እዩ። ብዙሕ ክንቅይር ክንፍትን ኢና። ምኽንያቱ ይኣኽለና፣ በቃ ይኣኽለና፣ ዘሕለፍና ይኣኽለና። ግን ኣልሓምዱሊላህ ኣነ ብጣዕሚ እየ ተሓጒሰ። ንምንታይ? ቀዳማይ ነገር እቶም TDF ኣይሕፈሩና። ኣልሓምዱሊላህ ኣነ ብጣዕሚ በቃ ረቢ ኣመስጊነ። ጀጋኑ ምዃኖም፣ ሰብኡት ምዃኖም፣ ዋዕሮታት ምዃኖም ኩሎም ማለት እዮም። ንጥፍኣት፣ በቃ ትግራይሲ ሰብ ከም ዘይብላ፣ ትግራይሲ ጀጋኑ ሰብኡት ከም ዘይብላ ዝከላኸሉላ፣ ትግራይሲ በቃ ውድቂ ምዃና ከምኡ እዮም ወሲዶማ ነይሮም። ግን ረብኩም ከሪም፣ ረቢ ጥዑም እዩ። ወላሂ ረቢ ጥዑም እዩ። ካብዚ ንዓና ዝሃበናሲ ኣልሓምዱሊላህ እንታይ ኢና እሞ ክንብል፣ ክነመስግን ይግብኣና። ብዙሕ ነገር ገይሩልና ለብዘበን ትግራይ፣ ናይ ትግራይ ኩነታት ዓለም ሙሉእ ተዛሪብሉ። እዚኣ ሃገር እዚኣ ብኢትዮጵያ እዚ ኩሉ ቅርሲ፣ እዚ ኩሉ ታሪኽ ኢትዮጵያ፣ ኢትዮጵያ ትበሃል ነበረት፣ ኢትዮጵያ ፈሪሳ የላን። ኢትዮጵያ ብዘይ ትግራይ ዋጋ ከም ዘይብላ እዩ ተራእዩ። ሕጂ ለብዘበን ኩሉ ሰብ ሓደ ይልእኸለይ ኣብ ቲክቶክ ሲ ሓደ ሶማሊ ሓንቲ ጓል ካበይ ኢኺ ኢልዋስ ባንዴራ ናይ ትግራይ ጌራ ካብ ትግራይ ኢላቶ። ሕጂ እቲ ሶማሊ ብሶማል ቋንቋ እዩ ጠብዓን የርዳእንን። ማሻኣላህ ገለ ገለ ጽቡቕ ይዛረብ ነይሩ። ሕጂ እቲ ቆልዓ ንዓይ ሰይዱለይ ስሪኢኹም ተጋሩ ተፈሊጥኩም ኣብ ዓለም ኢለ። እወ ኣልሓምዱሊላህ ዓለም ሙሉእ ፈሊጡና። ማንም ዝኾነ ሰብ ትግራይ ኢልካዮ ሕጂ ዘይፈልጠካ የለን። ጻዕዳ ይኹን ዓረብ ይኹን ፈረንጂ ወላ ኣስያ ይኹን ወላ ላቲን ኣሜሪካ ይኹን ወላ ጣልያን ይኹን ትግራይ ዘይፈልጥ የለን። ካብ ዝበልጽ እንታይ ኣሎ? ልክዕ ተጎዲእና፣ ግን ከምቲ ንዓና ከጥፍኡና ኢሎም ሕሰብዎ እሞ ናሃቶም ፕላን ዝነበረ ሲ ክድምስሱኻ፣ ኮምፕሊትሊ ከጥፍኡኻ እሞ ረብል ዓለሚን ከ ኣንጻር ናሃቶም ገይሩልና። በቃ ኩሉ ሰብ ክፈልጠና ገይሩና፣ ዓለም ሙሉእ ክፈልጠና ገይሩና። ንውሓድ ንብዛሕሲ እንታይ ዓይነት ቆራጻት ህዝቢ ምዃንና፣ እንታይ ዓይነት ለባማት ህዝቢ ምዃንና፣ እንታይ ዓይነት ሰራሕተኛታት ህዝቢ ምዃንና። ምኽንያቱ ኣብ 27 ዓመት ዝገበርዎ ምዕባለ ፈቲኹም ጸሊእኹም ህወሓት ወላ ወያነ ወላ ምስ ኢህኣድግ ኮይኖም ማንም ኣብ ኢትዮጵያ ቅድሚ ሕጂ ኣብ ሚእትታት ዓመት ኣይገበሮን እዩ። ካሕዳማት ስለ ዝኾነ እቲ ህዝቢ እምበረ። በዓል ሃይለ ስላሴ ክነግረኩም ናይ ሽንቲ ቤት ናሃቱ ወርቂ እዩ ነይሩ፣ ሸሓኒኡ ወርቂ እዩ ነይሩ፣ ማንክኡ ወርቂ እዩ ነይሩ። ሃይለ ስላሴ ንባዕሉ ንሩሑ ግን እንታይ መንገዲ ነይሩ ኣብ ኢትዮጵያ? እንታይ ተሰሪሑ ነይሩ? ወላ ሓንቲ ነበረ። እሶም ግና እዚ ኩሉ መንገድታት ተሰርሐ፣ እዚ ኩሉ ቤት ትምህርትታት፣ እዚ ኩሉ ዩኒቨርሲቲታት፣ እዚ ኩሉ ምዕባለ፣ እዚ ኩሉ ንሰብ ከምህሩ። መለስሲ ንመን እሞ ዘየምህረ? ኮፍ ኣቢሉስ ንመን እዩ ዘየረድአ? ምሽ ክጻረፍ ከምዚ ሕጂ መንግስቲ እዚ እንታይ ኢሉ እዩ ዘይተጻረፈ እሞ ነቲ ህዝቢ ጨብጨብ የብሉሉ። መለስ ግን ናይ ዲሞክራሲ ኣምሂርዎ ከማን ህዝቢ። ንዓይ ክትጸርፈኒ ትኽእል ኢኻ፣ መለስ፣ ናይ መለስ መላጣ ክትጸርፍ ትኽእል ኢኻ፣ ናይ መለስ መላጣ ግን መጺኻ ክትንክፎ ኣይትኽእልን ኢኻ። ክንደይ ክንደይ ኣቲኹም ክንደይ ክንደይ፣ ኣነ ኩሉ ከማን ኣይሰምዖን ነይረ፣ ግን ክንደይ ነገር እዩ ነይርዎ ዘምህሮ ዝነበረ። ንሓረስቶስ ከይዱ የዛርብ፣ ንገለ ከይዱ የዛርብ። ስለዚ እዚ ንባዕሉ ዓቢ ምዕባለ እዩ። ስራሕ ኣይተናዕቑ፣ ስራሕ ስርሑ፣ ጽሬት ፍተዉ። ኣዲስ ኣበባ ተጋሩ መጺኦም እዮም ጽሬት ኣምሂሮሞም ክነግረኩም። ኣዲስ ኣበባ ጨናዊ፣ ከም ኣዲስ ኣበባ ጨናዊ ዓዲ ነበረ። ኣፍንጫኻ ሒዝካ ኣብ ዝኾነ ቦታ ትኸደሉ። እንታይ ዓይነት ህዝቢ፣ እንታይ ዓይነት ዓዲ እዩ? ሽንቲ ቤት ቪላ ሰሪሖምሲ ሽንቲ ቤት ኣብ ደገ ሓንቲ ሽንቲ ቤት ጥራይ እዮም ዝሰርሑ ነይሮም። ሕጂ ዝስራሕ ዘሎ ፕላናት ረኣይዎ። ኣይነበሮምን ቅድሚ ሕጂ። ኬድካ ካብዚ ዓዲ ክኸይድ ከለኹ ኣነ ዘሕስበኒ፣ ዘጨንቐኒ ሽንቲ ቤት እዩ። ምኽንያቱ ኣብ ደገ ወፂኻ ኣብ ድላይካ ሽንቲ ቤት ኣይትረክብን ኢኻ። ውድእ ክትገብር ደሊ ኣቲኻ ኣብ ዝኾነ ሽንቲ ቤት ሕማቕ ጨና፣ ፅሬት የብሉ፣ ገለ የብሉ። ቀንዲ ኣብዚ ዓዲ ሽንቲ ቤትን ክሽነን እዩ። ሕጂ እዮም ኣብኡ ዝለምዱ ዘለዉ። ኣብ ዝኾነ ቦታ ከድካ ኣብ መርዓ ድዩ ኣብ ገለ ድዩ ኣበይ ትኸይድ ሽንቲ ቤት? ንሶም ኣብ ደገ ቦታ፣ ኣብ ደገ እኳ እዮም ዝሸኑ። ኣብ ሻርዕ፣ ኣብ ዝኾነ ቦታ ቆልዓ ይሪኦም፣ ሰበይቲ ትሪኦም፣ ኣብ ደገ ተገቲርካ ሽንቲ ምሻን። ኣይ፣ ኣብ ትግራይ ከምኡ የለን። ኣብ ትግራይ ፍጹም ከምኡ የለን። ብጣዕሚ ጽፉፍ እዩ፣ ጽሬታ ዘለዎ ሃገር እዩ፣ ስርዓት ዘለዎ እዩ። ኩሉ በብክእለቱ ዝነብረሉ፣ እንታይ ሽሙ ማለትሲ፣ ኦርጋናይዝድ ኮይኑ እዩ ዝነብር። ከም ስቕ ኢልካ ስርዓት ዘይብሉ ናብራ ኣይኮነን። እሞ፣ ስለዚ ኩሉ ሙሉ፣ ለብዘበን እንታይ ይበሃል መስለኩም? ኣብ ቁርኣን እንታይ ይብለና? "ዓሳ ኣን ተክረሁ ሸይኣን ሁወ ኸይሩ ለኩም፣ ወዓሳ ኣን ትሕቡ ሸይኣን ሁወ ሸሩ ለኩም፣ ወላሁ ያዕለሙ ወኣንቱም ላ ተዕለሙን።" ሓደ ሓደ ግዜ ንስኻትኩም ሕማቕ ነገር እዩ ኢልኩም ትርእይዎ፣ በቲ ድሕሪት ዘሎ ጽቡቕ ዝመጽእ ንስኻትኩም ክትመርጽዎ ከለኹም፣ ንኣብነት ሕማቕ ኢልኩም ዝሓሰብኩሞ ጽቡቕ ይመጽእ እዩ ብድሕሪኡ፣ ጽቡቕ ኢልኩም ዝሓሰብኩሞ ድማ ሕማቕ ክመጽእ ይኽእል እዩ ብድሕሪኡ ዝብል ቁርኣን እዩ። ንሕና ሕጂ ክንሪኦ እንከለና እቲ ሕማቕ እዩ ዝረኣየና፣ ደቂ ሰብ ከምኡ ኢና ናይ ግድን። ማንም ጦርነት ሰብ ክቐተል ኣይትፈቱን፣ ግን ድሕሪኡ ዝመጽእ ዘሎ ራህዋ ከዓ፣ ድሕሪኡ ዝመጽእ ዘሎ ከዓ ንሕና ናይ ህላውነትና ናይ ሃገርና ከዓ ብዙሕ ነገር ይመጽእ ኣሎ። ምክንያቱ ከምዚ ተዘይኸውን ነይሩ እውን ህዝቢ ትግራይ ምስ ኩሉ ሓወይ እንዳበለ እዩ ዝነብር ነይሩ። ዋላ ን100 ዓመት ሕጂ ምኸደ ነይሩ። ግን ርእሱ ኳሕ ዘብሎ ምስ መጸ ሕጂ ግን በቃ ወዲ ይኣኽለኒ ኢሉ በቃ ሕጂ ይኣኽለና ኢሉ በቃ። ስለዚ ስለ ዝኾነ ስለ ዘየሕፈሩና፣ እሺ፣ እርግጥ እንታይ እዩ ዝብል ዘሎ? ዓረብ ገሊኦም ሲ ዓረብ ትጸሓፉ ዓረብ ሲ፣ ጌጋ ስለ ዝጽሕፉ ኣይርዳእካን እዩ። ኦኬ። ደሓን ብዛዕባ ምንታይ ከም ዝጸሓፍካ ኣይተረድኣንን። ያ። ኦኬ፣ ስለዚ ኸይረኛ ምሸት ይግበረልኩም ይግበረልና። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.